سلام كبرات تخطاتلتنا إذا channel كما يتغنوا سلام أمان ديو بوغنا سلام أمان يلنا لنا لوم هزلكم مسيز اللهو بفلاي دمانتهم أفكارت سبورتن بقندو دما كدد مشكلتان مالتي أبز على فقرات سمونات مجشم كم نذكره بيننا تقرب زحل قبل جميع زنابرا ناي كدد مشكلتها هو عبرابيرو بحفز تعوتات بدستا خمنا ترجيرنا نايرترا ناي ترجع قدد مشكلتها صباح 4/24 كم اون على 26 سنة خمس كايد كبسروكم يفوتوا ازود درزي وان داي ريس مالت نحنت معلت ودر تباهيلون صواعي 24 سنة ناي ولك مالت ناي كرونومتر ودر زكايد كوينو على 26 ድማ ናይ ጽርግያ ውድድር ክካየድ ምዃኑ ተፈሊጡሎ ኣብዚ ናይ ሎም ዓመት ቅድድም ኣብ ናይ ኤሮጳ ውድድር ዓብሽም ረኺቦም ዘለዉ ከም በዓል ቢንያም ግርማይ ናትናኤል ተስፋጽዮን መርሃዊ ቅዱስ ሄኖክ ሙሉ ብርሃንን ካልኦት ፕሮፌሽናላት ተጻወትቲ ክሳተፉ ምዃኖም ተፈሊጡሎ ቢንያም ግርማይ ኣብዚ ሕጂ እዋን ኣብ ኣስመራ ዝርከብ ኮይኑ ናትናኤል ተስፋጽዮን ሄኖክ ሙሉ ብርሃን መርሃዊ ቅዱስን ሎሚና ኣስመራ ከም ዝኣቱን ሓደጋ ኣጋጢሞ ዝነበረ ኣማኑኤል ገብረ እግዚአብሔር እውን ሪካቨር ገይሩ ክወዳደር ምዃኑ ተገሊጹሎ እቶም ኣብ ውሽጢ ሃገር ምስ ክለባትን ብውልቅን ዝወዳደሩ ኩሎም ተቀዳደምቲ እውን ነዚ ውድድር ድልዋት ምዃኖም ተገሊጹ እዚ ናይ ሎሚ ዓመት ቻምፒዮን ቅድድም ብሽክለታ ኤርትራ ካብ ካልእ ፍልይ ዘብሎ ኣብ ናይ ኤሮጳ ውድድራትን ጂሮታትን ዓወታት ዝተጎናጸፉ ተቀዳደምቲ ዝሳተፍዎ ስለ ዝኾነ እዩ ተቀዳደምቲ ሃገራዊት ጋንታ ኤርትራ ኣብ ዓመት 2022 ዝተፈላለዩ عوتات حفيسهم لله متوكان تتغسنا ناتنايل تسفاصيون عوز رواندا زعمت كومون او الدر ادرياتيكا ايونيكا امنا غزي كال ايكوم اون ام بس عقبت توددر هينوك ملو برهان اب ግብጽ ابستا انغد چامبيون افريكا تشلامو ورق ميداليا مخاني يذكر ኣብ ጎደናታት ኣስመራ ጎቦታት ኤርትራን ደናጉ ስሒሉ ብ27 መጋቢት ኣብ ቤልጅየም ኣብ ዝተኻየደ ናይ ሓደ መዓልቲ ውድድር ገንት ወቨልገን ብዘደንቕ ቅጽበታዊ ውድድር ቀዳማይ ኮይኑ ብምእታው ንዑን ጋንቱን ንሃገሩን ኣፍሪቃ በኽሪ ዓወት ውድድር ክላሲክ ከመዝግብ ክኢሉ እዩ ብ17 ግንቦት እውን ኣብ 10 መድረኽ ጂሮ ዲ ኢታሊ ተዓዋቲ ቲ መድረኽ ብምዃን ኣብ ግራንድ ቱር ቀዳማይ ዝወጽእ ኣፍሪቃዊ ብምዃን ታሪኻዊ ዓወት ኣመዝጊቡ ነይሩ እቶም ነቲ ኣብ ኤሮጳ ዓወት ዝተጎናጸፈሉ ውድድራት መስኮት ቴሌቪዥን በኣንክሮ ክዕዘብዎ ጸንሑ ደገፍቲ ኣብ ኣስመራ ከዕንድር ክርእይዎ ከዓ ኣፍካ ማይ ዘየምዑ ኣይኮነን ኣብ ዝሓለፈ ዓመት ኣብ 25 ሰነ ኣብ ዝተኻየደ ናይ ውልቂ ናይ ግዜ ውድድር ኣብቲ እዋን ምስ ጋንታ ኣስታን ዝወዳደር ዝነበረ ፕሮፌሽናል ተቀዳዳሚ መርሃዊ ቅዱስ ከም ዝተዓወተ ዝዝከር ኮይኑ መርሃዊ ቅዱስ ኣብዚ ኣብ 24 ሰነ ዝካየድ ናይ ውልቂ ናይ ግዜ ውድድር ክብሩ ንምዕቃብ እዩ ክወዳደር عامي أبستخيد ناي دكريستيو ناي ولك وددر أديام تسفى لما عواتا الذكري أبتا عام استخيد ناي تحت 23 عامت ناي دك تبعتي وددر بيتروس منقس أبدك أنستيو دما دا ناي تفتسم كعواتن كلو أما أخلاي عدم جونيور دما ميلكياس قدسن موناليزا أرآياني متعويتهم نيرهم أبتا 24 سنة زكايد ناي ولك ناي جزي وددر كابت تصرا نبس عدا خريستيان أبزوس صرغيا يخكايد 26 سنة زكايد ناي صرغيا وددر كأ كبحت مسكرم تبقيسو ماي چهوت غودنا في عبد فورتو بيت مرتبار كحليفو بإنشورانس ገይሩ ናብ ሜዳ ባሕት መስከረም ዝዛዘም ከም ዝኾነን ተቀዳደምቲ በብ ዲቪዥኖም ጾቶም ዝተፈላልየ ርሕቀት ተሰሊዕሎም ከም ዘሎ ተፈሊጡ ቅድሚ ሕጂ ብናይ ግዜ ውድድር ቻምፒዮን ዝኾኑ ደቂ ተባዕትዮ ኣብ 2021 መርሃዊ ቅዱስ ኣብ 2020 ብምኽንያት ኮሮና ውድድር ኣይተኻየደን ኣብ 2019 ኣማኑኤል ገብረ እግዚአብሔር ኣብ 2018 ዳንኤል ተክለ ሃይማኖት ኣብ 2017 መክሰብ ደበሳይ ኣብ 2016 ዳንኤል ተክለ ሃይማኖት ኣብ 2015 ዳንኤል ተክለ ሃይማኖት ኣብ 2014 ናትናኤል ብርሃነ 2013 መትከል ክፍላይ 2012 ዳንኤል ተክለ ሃይማኖት 2011 ዳንኤል ተክለ ሃይማኖት ብምዃን ከም ዝተዓወቱ ሕልፍ መዝገብ ይሕብር ኣብዚ ሓለፈ ዓመት ኣብ 27 ሰነ 2021 ኣብ ዝተኻየደ ናይ ጽርግያ ውድድር ኣብዚ እዋን ምስ ጀርመናዊት ጋንታ ብምዃን ውድድራቱ ዘካይድ ዘሎ ዳዊት የማነ ንመርሃዊ ቅዱስን መትከል ኢዮብና ኸቲሉ ሻምፒዮን ኤርትራ ዓመት 2021 ምዃኑ ይዝከር ኣብታ ዓምስ ተኻየደ ውድድር ናይ ትሕቲ 23 ዓመት ተቀዳዳማይ ጋንታ ሰንበል ኤፍሬም ገብሪ ህይወት እዩ ቻምፒዮን ኮይኑ ነይሩ ናይ ጽርግያ ናይ ደቂ ኣንስትዮ ውድድር ሲኒየር ደቂ ኣንስትዮ 6 ዙር 60.6 ኪሎ ሜትር ደቂ ኣንስትዮ ሲኒየርን ትሕቲ 23 ዓመትን 11 ዙር 111.1 ኪሎ ሜትር ናይ ጽርግያ ደቂ ተባዕትዮ ውድድር ጁኒየር ደቂ ተባዕትዮ 11 ዙር 111.1 ኪሎ ሜትር ደቂ ተባዕትዮ ሲኒየርን ትሕቲ 23 ዓመትን 17 ዙር 171.1 ኪሎ ሜትር ኣብ ቻምፒዮን ቅድድም ብሽክለታ ኤርትራ ቀዳማይ ኮይኑ ዝዛዘመ ተቀዳዳማይ ብዘይካትት ዝረኽቦ ክብሪ ሻምፒዮንነት ምስ ዝኾነት ጋንታ ኮይኑ ኣብ ዝገብሮ ውድድራት ባንዴራ ኤርትራ ዘለዋ ማልያ ገይሩ ዝወዳደር ቅድሚ ሕጂ ሻምፒዮን ኤርትራ ዝኾኑ ተቀዳደምቲ 2021 ዳዊት የማነ 2020 ብምኽንያት ኮሮና ኣይተኻየደን 2019 ናትናኤል ብርሃነ 2018 መርሃዊ ቅዱስ 2017 ሜሮን ተሾመ 2016 ዳንኤል ተክለ ሃይማኖት 2015 ናትናኤል ብርሃነ 2014 ኣማኑኤል ገብረ እግዚአብሔር 2013 ሜሮን ተሾመ 2012 ዳንኤል ተክለ ሃይማኖት 2011 ፍራቃርስ ደበሳይ ምዃኖም ሕሉፍ መዝገባት ይሕብር ሎም ኸመን ይዕወት ይኸውን ግምትኩም ኣብ ኮመንት ግደፉልና
كرات تخاتلتن لو ما دليلكم زنبركم مدب استخاتلكم وينيرو نزا فيديو لايك شير نزا شانلنا دما سبسكرايب مغوار حدث مدباتنا نكتكاتلو يقدمكم بسترفه اب كالق غزي بخالق مدب كساب نراخب السلام وسناين عخم تشاو تشاو